ሕራይ እምበኣር ክቡራት ተዓዘብትና፣ ሕጂ ኸኣ ናብታ ጸወታ ናይ ስእልና ክንከይድ። እዚኣ ክነግረኩም ከይተካትዑ ማለት እዩ። እዚ ዝህበኩም ስእሊ ምድማር እዩ። ሓንቲ ስእሊ ወይ ቁጽሪ ወይ ክልተ ስእሊ ህበካ እሞ እስኻ እታ መልሲ ነግራ። ብልክዕ ኣይኮነን። ኣንፈት ኢና ንበኩም። ክሕግዘኩም ድኽእል ሽም ሰብ ድዩ፣ ሽም ኣርቲስት ከምዚ ድዩ፣ ፕላስ ገለ ዘለዎ ሽም ዓድታት እዩ። ፕላስ ዘለዎ። ኦኬ። ግን ሙሉእ ከይጽበዩ። ኦኬ። ኣብኡስ ሂንት እዩ፣ ናይ ገለ ነገር እዩ። ሂንት እዩ። እምበር፣ እቲ ቁጽርስ ኣይኮነን ድንብሮ። ወርሒ እንድሕር ኣብኡ ስኢለልካ ኣለኹ ሲ፣ ብወርሒ ክደሊ ከይትኸርብ። ኦኬ። እታ ወርሒ ብእንግሊሽ ገምጢልካ ፍትፍትና ኢኻ። ኦኬ። ዝኾነ ኣብዛኛውን ኣብ እንግሊሽ ድኸይድ ኣሎ። ተረዲኣትና ኣላ፣ ንኺድ። ስለዚ ንጀምር። ብኣኻ እያ ክንጅምር ከኣ። ጽቡቕ። ንጀምር፣ ንጀምር ሲ። መጺካ ኣሎ፣ በል ጀምር። ካብ 1 ክሳብ 12። ተፈቲንኩም ክሕግዘኩም። ናይ ኤርትራ ቦታታት ዓበይቲ ኣሎ። ንኣብነት ኣስመራ እንድሕር ኢልና ሓድሽ ዓዲ ክትህሉ ትኽእል እያ። ኣኽርያ ክትህሉ ትኽእል እያ። ኦኬ። መንደፈራ እንድሕር ከይና ዕዳጋ ብዕራይ ድዩ ዕዳጋ ዓዲ ዝበሃል ምሻ ኣሎ ወይ ከዓ ሓድሽ ዓዲ ኣሎ። ከምኡስ ክህሉ ይኽእል እዩ። ግድን ተን ዓበይቲ ጥራይ ኣይኮነን። ስለዚ ብዙሕ ሓንቲ በዚ ግምታ ኣርባዕተ ፈሊጥካ እታ ገዛውቲ። በዚ ተገምጢላ ከላ ርእስ ፈሊጥያ እታ ገዛውቲ። ኣርባዕተ ንበለ። እሳ ተትበጽሐኒ። ኣርባዕተ ዝጸሓፍካ ኣለኻ፣ ዳሓር ክረኽበካ እየ። ንኺድ ብኣኹም ክንጅምር ኢና። ረይዋ እዚኣ። ጀምራ ዳ። እሺ። ቦታታት። ቦታታት ናይ ኣብ ኣስመራ ድዩ? እዋ፣ እሞ ክነግረካ ብቑሩብ ደኣ። ናይ ኤርትራ ሙሉእ እዩ። ናይ ኤርትራ ሙሉእ። ዓዲ ሓበሻ። እንታይ ትርኢ ኣሎ? ኣብዚ ኣንስቲ ኣለዉ። ኩለን ኣንስቲ። እዚአን ኩለን ኣንስቲ። እስከ? ኣርባዕተ ዕድል ኣለኩም። ኣርባዕተ ዕድል ኣለና። ኣርባዕተ ኣስመራ። ሰብኣይ! ኣርባዕተ ኣስመራ። ኣርባዕተ ዕድል ኢሉ፣ ኣስመራ። ኣብየ ኣትሕዝ ኣቢሉ ብገንታ ኣርባዕተ ምስ ሓዘ። ሰሚዕካ ኣርባዕተ ዕድል ክብል? ኣትያትካ ዶ ኣርባዕተ ገለ ምስ በለ ኣትያትካ? ኣነ ይሰምዕ፣ ናብዚ ጥራይ እየ ዝሰምዕ። ኣነ ኣርባዕተ ዕድል። ኣርባዕተ ኣስመራ። ኣርባዕተ ኣስመራ፣ ኣንስቲ እየን መሰለኒ፣ ምሽ ኣርባዕተ ኣስመራ፣ ኣስመራ ድና ኣንስቲ? ኣንስቲ እየን፣ እዋ። ብኸምኡ እዩ እቲ፣ ሕጂ ለዚ ኣንፈት ዝበልኩኹም ሲ? ከምዚ፣ ኣንስቲ ኸኣ እቲ ታሪኽ ምስኡ ስለ ዘለዎ ማለት እዩ። ጽቡቕ፣ ጽቡቕ ሂንት። ንኺድ፣ ኣርባዕተ ኣስመራ ሙሉእ መልሲ ረኺቦም ኣለዉ። ረሲንካ? ክደለካ ጸኒሐ ድየ? ትፈልጣ እንዲኻ። ሕጂ ረሲንካ በቃ። ኣጆኻ፣ እታ መጎጎ። ትለዓ ዋላ። ዳረሰነ ኢሉ ኸይድ። ቁጽሪ። ቁጽሪ ዲና ክንመርጽ? ሱሰይ፣ ቁጽርስ ባዕለይ። ካብ ክንደይ ክሳብ ክንደይ? ካብ 1 ክሳብ 12። ካብ 1 ክሳብ 12? ሸውዓተ። ኣብዚ ዶ ይኸይድ ደለኒ? ላኪ ናምበር ናትካ ማለት እዩ። ካብ 1 ክሳብ 12 ሸውዓተ ድበልካ ተዳሎ። እዚ ቀሊል። ወተኽላ ዓርኪ ዓይነት ጸወታ ትረኣየላ? እታ ሓዳሽ ናትካ። በቃ ፍትያ ሜት። እስከ። ሓዝ ሓዝ። ሰብኣይ፣ ምን መልሲ? ሓዝ ሓዝ። ነግረካ እየ፣ በቲ ደሞ፣ ዋይ፣ እ? እ? ሓዝ ሓዝ። ሓዘራ፣ ገለ ዝበሃል ዓዲ መጺኒ መጀመርያ። ሓዘራ። ናባኹም ቁጽሪ ምሎስ፣ ሓዝ ሓዝ። ኣርባዕተ። ኣነ ክፈቕዶም ሓሲበ። ሸሞንተ። ሸሞንተ፣ ሸሞንተ ኣስመራ ክትብለኒ ሽዑ ቆጥ ተቐይዳ። ተፈቲንኩም ክሕግዘኩም እዩ። ተፈቲንኩም ክሕግዘኩም እዩ። ኣዲስ ዓለም። እንታይ ትርኢ ኣለኻ ኣብዚ? መራሕ ሰብኣይ። ኣብዚ እንታይ ትርኢ ኣለኻ? ዓለም። ግሎብ። ብራቮ፣ እዚ ዓለም እያ። ካልእ መጸውዒ ናታ ኣለ። መሬት። ቦታታት ናይ ኤርትራ እዩ። መሬት ኢልካ ኣለኻ? ሕጂ ስራሕ እያ። ኣብኣ ሓጊዘካ ኣለኹ። መሬት ረኺብካያ ኣላ። ኖ፣ ኖ፣ መሬት ደይኮነስ እቲ ሓደ መጸውዒ ናቱ፣ ካልእ መጸውዒ። ምድሪ። ኪድ ሕጂ። ኣብ ኣስመራ ምድሪ። ኣነ ኤርትራ ኢለካ። ርእሲ ምድሪ። ርእሲ ምድሪ ሰብኣይ። ኣብ ባጽዕ ርእሲ ምድሪ። ርእሲ ምድሪ። ኦኬ፣ ያ። ኣብ ኤርትራ፣ እዋ። ኣብ ኣስመራ ጥራይ ኮነ ጸኒሐ። ረኺብና፣ ንሕተታ ንኽነግረካ። ዓዲ ራእሲ ገሊኹም ኩሉ ኣለኹም። ንገረ። እንታይ ኢላ? እዛ ኣብርሃም ንገረ በጃ። ኣብርሃም በጃ። ትንገር እንታይ በጃ? ዘይከውን ኮይኑ? እቲ እዝኒ ዳ ዘይባል ኮይኑ? ኣብ እዝኒ መጺ ክትብለኒ ኸዳ ኣነ ይስምዕዎ። በጃ ንገረ። ኣብርሃም ብእውነት ዘይሕግዘኩም እንተዘይነጊርካ። ምድረ መላጥ ትብለኒ። ምድረ መላጥ። ምድረ መላጥ። ምድረ መላጥ። ኣበይ ዓዲ ኢለና እዚ ምድረ። በስመ ኣብ። እቲ እዝኒ መጻወቲ ድዩ ንዓይ ትብለኒ? በየ ምድረ መላጥ። ተጻወቲ ናይ ኩላትና እዝኒ እምበር። እኔ እንዲያ ንዝበራ እንዲያ ምድረ በዳ ኢላቶ። ምድረ በዳ ኸ ትብሊ? ጨጉሪ ኣልቦ፣ ርእሰ ጢኑ። እዚኣ እንታይ ዘኪርና፣ ኣዱንያ ገዲሳ እዚ ካሜራማን። ጨጉረይስ በዚ ኸይዳ ትምዕሾ እያ። ብላዕሊ ኮይኑ ስርእየኒ ነይሩ። ቲና ወይ፣ እንታይ ይብለለስ? ሓሳብካ ኣብዚ ኮይኑ ርእየ ኣለኩ እዩ። ንኺድ ንዳ ምድረ በዳ ናባኹም ኢና። ናብ በዓል ኣበይ? ንምንታይ ኢኻ ናባይ ትጥወ ዘለኻ? ደሓን ዲኻ? ንዓናስ ትፈትወና? ቁፅሪ ዲሃኩም እናንተ ከሊእኩም? እሶም እዮም። ሙሉእ ሙሉእ። መን? ቁፅሪ። ክንደይ ቁፅሪ ኣለና? ሽዱሽተ ኢላ ኦልሬዲ። እንታይ እዩ እዚ? እዚ ከዓ ኣዲስ ኣበባ ድዩ? ኖ፣ ኖ፣ ናይ ኤርትራ ክብል ተጋግየ እኮ እየ። ሓቅኻ እኮ ኣብ ካልእ ሓስብ ጸኒሐ። ናይ ኤርትራ? ናይ ኤርትራ? ናይ ኤርትራ። ቦታታት። ከተማታት። ቦታታት፣ ከተማ፣ ሰፈር። ትፍትኑ ግን ትኽእሉ ዶ? እታ ከተማ ተትነግረና ውሽጢ ምኣተና። ዋ፣ እዚኣ ኢላ እንታይ ትብል ኣለኹም ኣብዚኣ? ኢድ። እዚኣ ኢድ ብደረቕ ከምዚኣ ኣቢለ እንተኾይና። ከምዚ እዩ ዝብል ዘሎ። ጊስ ድዩ እንታይ እዩ ዝብል? ኖ፣ ኖ፣ ሓንሳብ፣ ሓሳብ እዩ። እንታይ እዩ? ብደረቕ ክፈልጦ ኣይክእሉን። ምንጻግ ድዩ? ሓንሳብ። ወይስ እንድዒ፣ ኢለና ሓጊዘኩም ኣለኹ። ሕጂ ስርሑ፣ ኣቃውሙ ብርእስኹም። እዚኣ እንታይ ጊስ ኢልኩማ? ሓንሳብ። ነዚኣ ኣብ ርእስኹም እቲኹም ናብዚኣ ኺዱ። ሓዛ ሓዛ ኣይኮነን። ዋ። እዚኣ ክትፈልጥዋ ኣለኩም፣ ክትፈልጥዋ እንተኾንኩም። እቲ ከተማ ድዩ? ወይስ እንታይ ክንፈልጦ ኣለና? እዚኣ እንታይ ምዃና እዛ ስእሊ? ጊሰን። ከተማ፣ እቲ ቦታታት ደኣ እኮ ነጊረኩም። ጊሰን። ጊሰን። ጽቡቕ ተረኺብኪያ። እዛ ኣርማ እዚኣ ናይ ሓንቲ ከተማ እያ። ናይ ሓንቲ ካብ ኤርትራ ወጻኢት ከተማ እያ፣ ክሕግዘካ እየ። ኣዎ። ካብ ኤርትራ ካልእ ወጻኢ ናይ ሃገር እያ። በዛ ህንጻ እዚኣ ኢኻ እታ ሃገር ክትፈልጣ ትኽእል። ኦኬ። ናይ ፓሪስ ምሽታ ህንጻ ኣላ፣ ኣዎ። እዚኣ ኸኣ ናቶም ህንጻ እያ። ዱባይ እሳ ተረኺብካያ ሽዑ እዚኣ ክትመጻልካ እያ። ወይ እዚኣ እንተረኺብካያ ኸኣ እዚኣ ክትመጻልካ እያ። ሕራይ እቲኣ እንታይ እሞ ጊስ ድያ እንታይ እዩ? ናቶም ዓሌት። እቲኣ ዱባይ ኣይኮነትን። ናቶም ዓሌት እዚኣ ጊስ ዝበልኩ ኣይኮነትን። ናቶም ዓሌት። ሕጂ ድለዮ ንዓ። ንዓ ኣብዚኣ ጽቐጡ ክሕግዘኩም። ትፈልጥዋ ተለኹም። ኪልካ፣ ኪልካ ዶ? እዚኣ ጽቐጣ። ናይ ጊስ ዓሌት ካልእ። ኪድ። ካልእ። ኪድ። እንታይ እሞ? ጥፋእ ህድም በል። ኖ። ጅዳ ከይትብል። ከም ናትካ እያ። እስኺ ትቐርቢ። ኣብታ ጊስ እሳ እያ፣ ናታ ካልእ እያ። ጅዳ። ቪያ ጅዳ። ሰብኣይ! ሙሉእ መልሲ። ቪያ ጅዳ ኢሎም ኢሎም ቪያ ጅዳ። ቪያ። ቪያ። ኦኬ። ቪያ ጅዳ። እታ ጊስ እኮ ኢኹም ምልጋብ ስማዕ እዩ። ውይ፣ ከባድ እያ። ቪያ ጅዳ። እዚኣ እታ ትሕዝቶ። ኣነ እዎ ከይተረደአኒ ምልስ ኣሎ። እወ፣ እዚ ኸኣ በይኑ እምበር ከኣ ክላገጽ ኢሉስ ጅዳ ጥራይ በይና እዩ። ኣነ እኮ፣ ኖ፣ ኖ፣ ኣነ እየ ጅዳ ኢለካ። ኣነ ጅዳ ኢለካ። ጅዳ ድዩ? ቪያ ጅዳ። ቪያ ጅዳ። ኣራም ተኽላብ ካብ 1 ክሳብ 12። ሰለስተ። እንታይ ምንዓና? ዓዲ ሓበሻ። ቀይ፣ ቀይ። ዓዲ ሓበሻ ኸ ኢላ እታ ሕጂ። ሕምባሻ ስለ ዝረኸብካ። ኣብዚ ረኺብኩም ኣለኹም፣ ኣብዚ ዞባ ደቡብ። እዋ፣ ዘይግደፍ። ሕምባሻ ዶ ክገብር እየ? ናይ ባህሊ ርኤ እኮ። ኣብ ኤርትራ ድዩ ወላስ እዚ ኣብ ኣስመራ? ኣብ ኤርትራ፣ ኩሉ ብኤርትራ ሕቶታትኩም። ኣብ ኤርትራ እዩ? እወ፣ ፈተናኺ ግን ቤላ ኣይደለም። ኣብዚ እንታይ ትርኢ ኣለኹ? ዓዲ ቀይሕ። ሕምባሻ ቀይሕ። እንታይ ንርኢ? ዓዲ ሓበሻ። ኣበይ? ኣብዚኣ እያ እታ ደላ። እዚኣ ሕምባሻ እያ ረኺብኩም ኣለኹ። እዚኣ እንታይ ገብሩ ኣለኹ? ስዕስዑ። የኹድዱ። ኣብ ኣብርሃም ኪድ ሕጂ። ኪድ ሕጂ ካባ። የኹድዱ? መኹድዱ ዶ ይኸይድ? የኹድዱ። ኣንፈትሲ ቤላ ኣለኹ። እዚአን ሕጂ ፕላስ ግበረን ኣብ ርእስኻ እዛ ዝበልካያ ቋንቋን እዚኣን ጣዓብል ትመጻካ እያ ባዕላ እታ ቦታ። ጸውዕ እንዶ። ፈትኖ ክሕግዘኩም። ምኹዳድ ደኣ እንታይ ወደይ ምኹዳድ? ኣረዲኣና ጥዑይ ጌርካ እባ እሞ ንዓና ኸኣ። ምኹዳድ። ሓጊዘኩም እኮ እዚ እንታይ ትብል ኣለኹም ኢልኩም ምኹዳድ ኢሉኒ። ሕራይ። ምኹዳድ ኢሉ ዶ? እዚኣን እዚኣን ስርሕዋ ሕጂ። ሕምባሻን ምኹዳድን ደኣ እንታይ ጌርና ክንላገቦ ኢና ወደይ? በሎም እስከ ክልቲኦም። ምኹዳድ ሕምባሻ። ይዕረ ሕጂ። ዓዲ ሓበሻ። ግደፍ ዓዲ ሓበሻ እዩ። ቀምቅማው። ምኹዳድ ሓበሻ። ቦታታት፣ ቦታታት። ደቂ ሰፈር እዚ ኣብቲ በቃ ገለ ጸሓፍ፣ ጢንጢን ጸሓፍ ኣብቲ ኮመንት። ቀላል ይኸን? እወ። ፍሉጥ ዝዓዲ ገለ እዩ። ፍሉጥ እዩ። ምኹዳድ። ክልቴኹም ቁሩብ ትወለዱ። ምኹዳድ ኩዳ፣ ኩዳ ሕምባሻ፣ ኩዳ ዓረዛ፣ ኩዳ ዓረዛ። ኣታ ኩዳ ዓረዛ። ኢልዋ ጸኒሑ እኮ። ኣይኮን። ኣታ እዚ ታይም ግን ኣባና ድዩ? ኩዳ ሕምባሻ እዩ። ኩዳ ሕምባሻ። ኣዎ፣ ኩዳ ሕምባሻ ድማ ኣይፈልጦን እየ። ኩዳ ሕምባሻ፣ ኩዶ ፈላሲ፣ ኩዶ ብዑር። ኩዶ ሓበሻ፣ ኩዳ ሕምባሻ። ምፍታን እንዲኹም ኣቢኹም ጸኒሑ። ስለ ዘይፈልጣ እያ እታ ዓዲ። እንታይ ድዮም ኮይኖም? ምፍታንሲ ደቂቕ ምስ ተወደአ ጀሚሮም ፈትኑ ተበልኮ። ኩዳ ሕምባሻ። ኩዳ ሕምባሻ ኢልካ ጸኒሕካ። ኣይፈልጦን እየ ሓወይ። ተዝፈልጦስ ከምዚኣ ርድእቲ የላን፣ ዝያዳ ቀለለ። ኩዶ ሕምባሻ። ኩዶ ፈላሲ፣ ኩዶ ሕምባሻ፣ ኩዶ በላ ኣላ ስቕ በላ። ኣይፈልጣን እየ ብዘይ ሓሶት። ኩዳ ሕምባሻ ሰሚዐ ኣይፈልጥን እየ። ሬዲ? ስሪ። ክልተ። ክልተ። ናትካ ጽቡቕ ነገር ኣይተዳኽመኒ ኢኻ። ኦኬ፣ ብዙሕ ትርኢ ኣለኹም ካልእ። ኣብታ ጥቓ ደላ ቁጽሪ ኢኻ ትጽውዕ፣ ኣብታ ትጸውዕዋ። እዚኣ ሕጂ ዋላ ሓንቲ ዘረባ ኣይተድልያን። ኣብ ቁጽሪ ምጽዋዕ ብጣዕሚ ንፉዕ። ከረን። ከረን ዲድብ ዲዲድን። ከረን እንዳ እንታይ ደራኽብ ኣለወ? ኣለኹ። እስኪ እቲ ተቐይሩ ድዩ ኣብ ሃይማኖትኩም? እስከ ሓንሳብ። ቅዱስ ሚካኤል ትረላ። ኣንታ ሰብኣይ። ማርያም ዳዕሪት። እንታይ እዩ? እቲ ኣነ with all respect ስእሊ እቲ ናይ ጻድቃን እንታይ ምዃኑ ይፈልጥኩም ዘለኹ። እንዳ ገርግስ? ሰብኣይ። ያ። ፍሉጥ እንዳ ገርግስ። ቅዱስ ሚካኤል። ቦታ እምበር እንዳ ገርግስ ይበሃል ቦታ። እንዳ ገርግስ። እዚ ሚካኤል ስለ ዝሓዝኩ እየ ተጋጊ። እዚ ቅዱስ ጊዮርጊስ። እንዳ ገርግስ። እንዳ ገርግስ። ዓዲ እንዲ ደሎ ዝበዝሐ። ኣብዚ ግን እንዳ ገርግስ እያ። እንዳ ዓዲ ኋላ ውርድ ኢልካ እኮ ኢለኩም። ደኸመይ ኣነ ካብ ከረን ኢለካ፣ ናይ ማርያም ዳዒት ኣላ፣ እታ ገረብ ኮይናስ ማርያም ኣብ ታቦት ትበሃል። እስኺ ነዛ ጓል ኢኺ ትሪኣ ጸኒሕኪ። እዋ። ባዕላ እምበላይ ፈረስ ታቦት ቅዱስ ጊዮርጊስ ከይተረኣየክን? ብዓቢ? እምበላይ ፈረስ ሒዙ ከሎ ንኺድ በሉ። ስለዚ ሙሉእ መልሲ ረኺብኩም ኣለኹም። ናበናይ? ጉዕዞ ሰሃራን ባሕርን ኣሽንኳይ ክትከልኦ፣ ሰባት ከዕልሉኻ ከለዉ ከማን ኣብ ምስሊ ኣእምሮኻ ኣዝዩ ዘፍርሓካን ዝርዕደካን። ኣመንዝራ። ኣነ ኣመንዝራ ኣይኮንኩን። ኣብ ባር ትሰርሕ ደላይት እንጀራ እምበር ኣመንዝራ ኣይኮነትን። ኣቲ ንዓይ ከምዚ ኢልኪ ኣይትዛረብኒ። ኣቲ። እሞ ሎሚ ዓንቲ ባዕለይ ኣብ ኬፍ ዝሃበኪ ቦታ ወሲደ ደይጭርመኪ። ደስ ኢሉ ዝሰቲ ኮይኑ ዝስምዓካ ምሽ? ንዓይ ደስ ክብለኒ ወላ ሓንቲ ቢራ እንድስተይ። ዋ። ሎሚ ኸኣ ክትሰቲ? ኣይትስተይ ጥራሕ ኢኻ ትብላ እምበር፣ ንምንታይ ትሰትላ ግን ሓቲትካያ ኣይትፈልጥን ኢኻ። መቸም እቲ ሰትዩ ዝርብሾ እምበር፣ ንዓ ደልዮም ኣብዚ ገዛ ኣሽሓት ዝፍስልካ ይረኣየካ እዩ ምሽ? እዚ ኩሉ ጽባቐ ኣበይ ተሓቢኡ ጸኒሑ? ኣዝዩ ክጸቢቕ ከኣ እምበር። ጽባቐ ኢላ ካብ ቀደም እዩ። ዓይኒ ኣባይ ክድፈነልኪ። ኣነ ብጣዕሚ ኣፍቂረኪ ኣለኹ። ነዛ ሓትኩኺ መልሲ መዓስ ክጽበ? ቁስለይ ምስ ሓወኹ፣ ቀደም ምስ ቁስለይ እናሃለኹ ግን ጨዊኻ ትንስንሰኒ ነይርካ። እዚ ኩሉ ሰብ ዘቕንእ ፍቕሪ ኣሕሊፍኩም መፈላለይኹም ጠንቂ ክፈልጥ ግን ብጣዕሚ ተሃዊኸ። በቃ ያለሽን ዕዳ ከፍለሽ ዕቃሽን ሰብስበሽ ከዚህ ቤት ውጪልኝ። ከነገ እዚህ ቤት ማየት አልፈልግም። ኣነ ግን ኤሮፓ እትው ኢለ እምነኒ፣ እትው ኢለ ከመዝግበኪ እየ። እቲ ካብታ ዝተገምጠሉላ መኪና ቢሆን ዝተረፈ ሰብ ከም ዝሞተ ምስ ነገረኒ። ስጋኣ ምሳይ መንፈሳ ግን ምሳኻ እዩ ዘሎ። ኣነ ግን ፍቕሪ ምልምማድ እዩ እሞ ድሕሪ ግዜ ትፈትወንን ተፍቅረንን እናበልኩ ብተስፋ እናተጓዓዝኩ ሜትካ ዝተባሃልካ ኖቤል ሃንደበት በሪኹ። ኣብቲ ዋግዋግታ ናይ ህይወተይ ጽልምት ኢሉኒ ምስ ኣጽበብኩ ዓቕለይ፣ ውሳነይ ኣይነበረን ኩሉ ብፍታወይ። ሕራይ እምበኣር ክቡራት ተዓዘብትና፣ ሕጂ ኸኣ ናብታ ቀንዲ ጸወታና ምስላ መልእ ኢና ክንከይድ። ካብ 1 ክሳብ 12 ብኣብርሃም ኢና ክንጅምር መስለኒ ወይ ብበዓል ጀሚርና? ኤሱ። ኦኬ። ብኣና ኢኻ ጀሚርካ። ምስላኻ መፍተቱ እዩ ኤሱ። ኦይ፣ ኣለኒ ገሊኡ ሰሚዐ ዘይፈልጥ። ከቢድ ከቢድ ክበጽሕ እየ። ናይ ጅቦም ኣለዋ፣ ናይ ጅቦም ኣላ፣ ፍሉጥ እዩ። ኣርባዕተ። ኣርባዕተ ንጀምር ደሓን። ኣርባዕተ። ኣደናግሮም እንዶ። ሓሚሙ ዝተንስአ። ሓሚሙ ዝተንስአ። እዋ። ጥዕና ዝተማቐረ። ከምዚ ኣሎ። ሞት ረስዐ። እውይ፣ ረስዐ ብድሕሪት ረኺብካያ። ሓሚሙ ዝተንስአ። ጥዕና ረስዐ። ኦኬ። ሕሙም ረሳዕ ኣይኮነን። ሓሚሙ ዝተስአ፣ ሓሚሙ ዝተስአ። ምስ ሓመምካ ትብሎ ድሓስ ትርስዖ፣ ምስ ሓወኻስ ትርስዖ ነገር። ቃንዛ ረስዐ። ቢግ ዓቢ ነገር እዩ። ማለተይስ ብምንታይ ክብለካ እየ? ዋይ፣ ትኾን ድሓን ኪድለት። ህጋጌካ እዩ። እወ፣ ደሓን እወ። ሓሚሙ ዝተስአ። ረስዐ ረኺብዋ ኣሎ። ፈተነ ሪኡኹም ማዕረ ክንደይ ይጠቕመካ? ረስዐ። ሓሚሙ ዝተስአ። ማለት ከመይ እያ ዝብለካ? ኣብኡ ከለኻ ኣነ ፈሊጠ ኣለኹ። ኣነ ፈሊጠ ኣለኹ። ተመስገን ተስአ። ኣነ ፈሊጠ ኣለኹ። ኣምላኹ ረስዐ። ሰብኣይ ፈጣሪኡ ረስዐ። ፈጣሪኡ ረስዐ፣ ኣምላኹ ረስዐ። ኣምላኹ ረስዐ። ኣቦየ ማዕረ እዚኣ መሓረኒ ገለ ክትብል ትውዕልስ ምስ ሓረከ ኣበይ ኣላ ናይት ክለብ ሰወራ ሸና ከምኡ ቦነስ ሕሰብሉ። ቦነስ ሕሰብሉ። ፍርቂ የለን። ምስላ ፍርቂ የለን ተባሂልኩም ኣለኹም። ስለዚ ከሲሮም ኣለዉ ነጥቢ ካብ 1 ክሳብ 12። እወ፣ ሓሙሽተ ምስ ተስአ ይሃልካ? ሓሚሙ ዝተስአ? ቁፅሪ ምረፅ። ኣርባዕተ። ወሰን። ተሳሰለ ዓይንቀት። ናይ ዕዳጋ ዕግርግር። ነዴኻ ኣይትነግር። ነዴኻ ነይነግር። ነዴኻ ነይነግር። ናይ ዕዳጋ ዕግርግር ኣዲ ዝለኣኸቶን ዕዳጋ ክንፀንሓካ ናይ ዕዳጋ ዕግርግር። ኣብኦም ዝፍጠሩ ነገራት እዮም ባይዞ። ኣብ ዕዳጋስ ዝበዝሐ ዝፍጠር ደሎ ነገር። ካብኡ ዘይሰግር ንዓታ ንሱ እንድዩ። ር ረኺብካ ኣለኻ ንዓታ። ናይ ዕዳጋ ዕግርግር። ባእ፣ ጥዕና ሓወይ፣ እንታይ ክንገብር? ኣብ ዕዳጋ ካብ ዝፍፀሙ ፍጻሜታት ሓደ እዩ። ሽዑ ግጥሚ ትዕረ። ኣብቲ ውሽጢ ዕዳጋ ዝጋጥም። ናይ ዕዳጋ ዕግርግር። ብራቮ። ቃል ብቓል ኣሳ ኣይኮነትን። እሱ እዩ ሕጂ ስርሕዋ እታ ንዓታ። ሕጂ ፈገር ገለ ኣለዎ ማለት እዩ። ያው ቅልጣፈ ርእሲ ክፈት እየ ሕጂ፣ ይዕሪ ሕጂ። ናይ ዕዳጋ ዕግርግር። መፍቶ ፈገር። ፈገር ሙሉእ ረኺብኩም ኣለኹም ድሕሪት? መፍቶ ንፈገር። ናይ ዕዳጋ ዕግርግር። ጸላኢ ዕግርግር። ኖ፣ ኖ። ጸላኢ ፈገር። ናይ ዕዳጋ ዕግርግር። ኣይቀረብኩምን ኣለኹ፣ ናብኡ ቆልዓ ይስምዑ። መፍቶ ፈገር። ረኺብካ ዳ። ናይ ዕዳጋ ዕግርግር ነናሓድሕድካ የነጋግር። የፋግር። ያ፣ ኦኬ፣ ብራቮ። እንዳንመለስዋ። የፈጋግር እናበልክስ የፈግር። ቁፅሪ ምረፅ። ሸውዓተ። ሸውዓተ። ምስ ፀውዕኻ ምፃእ። ምስ ፀውዕኻ ምፃእ። ከይፀውዑኻ ኣይትምፃእ። ከይፀውዑኻ ኣይትምፃእ። ምስ ፀውዑኻ ምፃእ። በሊዕኻ ውፃእ። ምስ ፀውዕኻ የለኩም። ምስ ፀውዕኻ ምፃእ። በቃ የብላን ካልእ። ድሕሪ ቀፅሎ። ምስ ፀውዕኻ ምፃእ። ምፃእ። ምስ ፀውዕኻ ምፃእ። ሓደ ሰብ ኣብ ህይወቱ ክገብሮ ዘለዎ ነገር እዩ። ክግበር ዘለዎ ነገር እዩ። ሓግዞም ኢልካ እዩ ምሽ? ምስ ፀውዕኻ ምፃእ። ሓደ ሰብ ኣብ ህይወቱ ክገብሮ ዘለዎ ነገር። ሓቂ። ከይተዓደመ ዝመፀስ ከም ከይፀገበ ሓሳብ ወፀ ድዩ? ረኺብኪ ኣለኺ። ከም ሓሳብ። ሕጂ እዋ። ምስላ ስለ ዝኾነ፣ እዚ ግጥማዊ ነገር ስለ ዝኾነ፣ እታ ውፃእ ትብል ረኺብኩም ኣለኹም። ምስ ፀውዑኻ ምፃእ። ፀውዕኻ ምፃእ። ውፃእ እዩ፣ ከቢርካ ውፃእ ምሽላ። ውፃእ ረኺብኩም ኣለኹም። ኣብታ ከቢርካ ግን እትዋ። እንታይ ምስ ትገብር ኢኻ ትኸብር ወይ ከዓ እንታይ ኣፍካ ክኸውን? ሒዝካ ውፃእ። ኣፍሳ ሒዝኒ እዩ። ምስ ፀውዑኻ ምስ ፀውዑኻ ምፃእ፣ ምፃእ። ከቢርካ ውፃእ፣ ኣፍካ ሒዝካ ውፃእ። እወ፣ እታ ከቢርካስ ናታ ካልእ ምሽ ኣለካ፣ እታ ከቢርካ ንክትከብር ክትገብሮ ዘለካስ፣ እሳ ከምዚ እንድሕር ዲኹም ተጋጊኩም ይፍቱ። ተናኢድካ ውፃእ፣ ተናኢድካ ክትወፅእ። ኖ፣ ኖ። ተሞጊስካ እታ ውፃእ ኣላ? ውፃእ። እወ። ሓረ ፅናሕ። ኣታ ብናትና ተቐልጥፍዋ ኣለኹም ኣታ። ኣብዛ ናትናስ ገለ እዮም ድጎዩ። ስሒትካ ፀኒሓሳ? ማለት ምስ ፀውዑኻ ምፃእ። ከኽብሩኻ ተኾይኑ እንታይ ክትገብር ኣለኻ? ከይመኑኻ ከሎ ክትወፅእ ኣለኻ። ከይመኑኻ ውፃእ። እወ፣ ትኽክል እያ። ግዜ ጥራይ ሃስዮም ኣብ ናትና ሙሴስ ይርስዑ። መረኸብና ነይሩ። ኣብ ናይ ካልኦት ኣብ ስምዒት ትኣቱ። ኣብ ናትና ከይምለሱ ከለዉ ኢሉ ሃርም። ኣብ ናትኩም ዳርየ እንዲ ከምዚ ኢሉ ይፀንሕ። ይፀንሕ፣ እወ። ምልስ ተቢልኩም እንታይ ይብለኩም? ቀዲሞምን። ንዓና ደሓን ሳንስ ፅቡቕ። ብድሌትና ዝመለሰ የለን። ሓቂ እያ እዚኣ። ክንወፀልኩም። ናባና እዩ። ብራቮ፣ ረሲዕኩም። ሓደ ክምልስ የብሉን ኢና ምፃእ ኢና። እወ፣ ፅቡቕ። ሓደ ዙርያ። ሓደ ክምልስ የብሉን። እዋ፣ ፍርቂ ግን መሊስና። ከይተመነኻ ውፃእ፣ እወ። ኣሎ ምስላ ፍርቂ። ትግርኛ እንደ ክቋሰልኩም ዳሞ። ቁፅሪ እንዲያው። ቀዳሚትና እኮ እዚኣ እያ። ክልተ። ኣጆ ክልተ፣ 12 ኢኻ። ቁፅሪ ክልተ። ጠማመቶ። ቁፅሪ ክልተ። እዚኣ ተተጋጊሙልና እዚኡ። ፈንፋኒ ማይ መዋቲ። ፈንፋኒ ማይ መዋቲ። ፈትኑ ድኾነ እሞ እዚ ቃላት ረኺብኩም ኢላ ሽዑ ሓሳብ ነግረኩም። ወላ ሓንቲ ሸው ደበሉ ስእሊ። ፈንፋን እኽሊ ጸናት። እንታይ ኢልካ? ፈንፋን እኽሊ ጸናት። ብራቮ። ፈንፋን ብቕድሚት ረኺብካ ኣለኻ። ፈንፋን፣ ብራቮ፣ ጸናት ኸኣ ረኺብካያ። እሞ ፈንፋን ዳስ ጸናት ተሪፋትካ ኣላ። እንታይ ምስ ንኾንና ንጸንት ደቂ ሰባት? ንሳ ተሪፋትካ ኣላ። ፈንፋን መውስቦ ኣይኮነን። ኦኬ። ብሃበስ ቀደስ ኮይኑ መዓልቲ። ብሃበስ ቀደስ ተጸጊዕኻ ኢኻ። ዋ፣ ኣይተስሕተኒ ዶ? ኣደይ ማርያም። ፈንፋን ማይ መዋቲ፣ ፈንፋን ጸናቲ። ደቂ ሰባት ዝጸንቶ ደይኮነሲ፣ ሓደ ሰብ ክጸንት ወይ ሓደ ፈንፋን እኽሊ ኣይኮነን፣ ፈንፋን ብልዒ ኣይኮነን፣ ፈንፋን ክነግረኩም ዶ ደኣ ኮይነ ልዕሊ እዚ? ፈንፋን። ታይም ዳ ርስዕዎ እንዲዮም ኣብ ናትና ቀሪብካያ ኢኻ። ኣዘኪርናዮ። ዋ። ሓፂር ማለት ወላ ንዓና እንዲ 30 ካሊእ ደለ? ይበጽሕ ኣለኹ ሓደ ደቂቕ። ፈንፋኒ መውስቦ ጸናት ምሽል። እውይ። መውስቦ ምስ መን ድዩ ድዋሳእ? ምስ ፈንፋን ሰበይቲ እያ። ብራቮ። ፈንፋን ሰበይቲ። ፈንፋን ሰበይቲ ጸናት። መውስቦ እዩ። ካልእ ደኣ ክትዋሰብ ኮንካ እሞ መውስቦ ኢኻ ትብል እኮ። ወይ ምስ ሰበይቲ። ምስ ምንታይ ደኣ ክትዋሰብ? ፈንፋን መውስቦ ክትከውን ነይርዋ። ምስላ ቃል ብቃል። ንሕናስ ንእሽተይ እንድያ ተሪፋትና ነይራ። ዋይ፣ ዋይ፣ እታ ከይመነውኻ ከ ተሪፋትና ነይራ። እወ። ድወድሽ በል፣ በቃ። ድወድሽ ኣምላኽ። ዋይ። ኣቤት። ሓደ ሰብ እኮ የዘክረኒ። ወይ ምስላ ናይ ሎም መዓልቲ። ዘረባ ተሰማሚዕኻ። ኣቤት እወ። ዘረባ ተሰማሚዕኻ። ዘረባ ተሰማሚዕካ። ዘረባ ተሰማሚዕካ። ምንባር ተረዳዲእካ። ስቕ ኢልካ ተኸባቢርካ። የለኻ ናይ ቀረብካ ምፍታንካ ፈትየ። ምንባር ተረዳዲእካ። ምስኦም ኣይኮን በቃ ናቶም ዓሌት። እታ ሕቶ እንታይ? ብዛዕባ ምዝራብ ምርዳእ ዘረባ ገለ ኣይኮን። ተኸባቢርካ? ዘረባ ተሰማሚዕካ። ዘረባ ተሰማሚዕካ። ፈትን ክሕግዘኩም። ተረዳዲእካ ገለ ይብሉ። ብራቮ። ኣይኮን፣ ኣይኮን፣ ኣይኮን። ካልእ ከም ጽዋሕ። ተሰማሚዕካ። ዓው በሉ። ዘረባ ተሰማሚዕካ። ተዋሂድካ። ዓው በሉ፣ ዓው። ተኸባቢርካ። ክትጽውዑ ከለኹም፣ ኖ፣ ኖ። ስቕታ። ተዋሂድካ። ምስ ኣወዳት ብዙሕ ምትእስሳር ኣሎ። ዘረባ ተሰማሚዕካ። ኮሪዕካ፣ ተኸባቢርካ። ካብ ኮሪዕካ፣ ተኸባቢርካ፣ እምነት፣ ሕስረት፣ ክብረት፣ ውጻእ። በቃ ካሊእ ምስኡ ድራኸብ ኣይኮነን። ግን ካልእ ነገር እዩ። ዓቲብካ። እንታይ እሞ ኾነ? ተውላ በጃኻ። ብፈትና ስኻ። እታ ምስኡ ክጽውዓካ ከሎ ኣብ መስተ ጥዕም እንድዩ። ስዋ ተጸዋዊዕካ እንድዩ። ግዜ ትምዕጉ ከለኻ ምስ ጥዕም ብኸምኡ። ኣብ ከምኡስ ጽቡቕ እዩ ዝጽዋዕ። ስዋ ተጸዋዊዕካ። ዘረባ ተሰማሚዕካ፣ ስዋ ተጸዋዊዕካ እዩ ጥዑም። በይንኻ ተሓቢእካ ቁጽሪ ስዋ 3። ስተ፣ 3 ንኺድ። ዋ፣ ፈንፋን ማይ መዋቲ፣ ፈንፋን። ኢልና ምሻዳ። እሞ ካልእ ቁጽሪ መጽለካ ኣለኹ። እኒኣ ካብ ሓደ ኣለካ፣ ክልተ ኣለካ፣ ሽዱሽተ ኣለካ፣ ሸውዓተ እኮ የብልካን፣ ትሽዓተ ግን ኣላትካ፣ 10 ከኣ ኣላትካ፣ 10 ከኣ ኣላትካ። ኣንስቲ ኣይለመና። ኣሃ፣ ኣነ ባይኹም ኣሎ። ኣንስቲ ኣይለመና። እንታይ እዩ እዚ? እዋይ፣ ቁጽሪ 9 ኢልካ ደዳ ወደይ። ኣይለምና። ኣንስቲ ኣይለምና። ኣሰብኡት ይለምኑ፣ እንታይ ደኣ እሞ? ዝናብ ከየዝንባ። ኣይኮነን፣ ኣይኮነን። ኣንስቲ? ኣይለምና፣ ፈትን። ኣንስቲ ኣይለምና። ኩሉ እየን ዘውህባ። እንታይ እዩ እዚ? ገዛና ከይዓነወና። ሰበይቲ ተለሚናስ ኩሉ እታ ትረክብ። ከምኡታት እያ። ስዲ? ኣቶም ሰባት የጋግየና ከይህሉ። ኣስታቱ፣ ኖ፣ ኖ፣ ኺዱ ቀጽሉ ንስኹም። ኣይኮነን ክሕግዘኩም ከ ምልክት ትህቦም ዘለኹም። ኣንስቲ ኣይለምና ናይ ብዕልግና ኢኻ እታ መልሲ። ኣንስቲ ኣይለምና? ዓዲ ከየዋርዳ። ቆልዓ ከይበኸየና። ናና እያ ትደሊ እዛ በናና። ኣንስቲ ኣይለምና። ንሓግዞም ኢልና ዘረባ ጌርና ንእሽተይ ግዜ ሃቦም፣ ኣጥፊኦም ኣለና። ንእሽተይ ግዜ ሃቦም። ኣንስቲ ኣይለምና። ፈትኑ ክሕግዘኩም። ዓዲ ከየዋርዳ። ዘይልመን ድየን ክልምን ኣብዚ ጉዳይ እዚ? ኣብቲ ምልማን ክእቶ። ቀዳመይቲ። ኣንስቲ ኣይለምና። ኣንስቲ ኣይለምና። ተለሚነን። ኣንስቲ መርገም ከይወርደና። ኣንበሳ ኢኻ ንግጥሚ ትኸውን እያ፣ ዘይምትሓዘዋ እምበር ኣይረኸብክን። ኣንስቲ ኣይለምና። ተለሚነን ከይከልኣና። ዕድል ሃቦ ምሽ ኢልካ ንእሽተይ። ጣሚቶም እምበር ከይድካ ክረኽብካ። እውይ፣ ንስኹም እንታይ ኢልካ ተለሚነን እንታይ ኢልካ መወዳእታ? ከይከልኣና። ዳርጋ እሳ በቃ ተለሚነን ከ ኣይሰኣና። ኣይሰኣና። ኣብ ምንታይ ግን ኣይሰኣና። ኣይሰኣና። ተለሚነን ከ ኣይሰኣና። ኣይሰኣና። ኣይስኣና። ኣይስኣና። ተለሚነንካ ኣይስኣና። ለሚነንስ ኣይስኣና። ይርከባ ማለት እዩ። እንታይ፣ እንታይ? ኣይስኣና ኣይኮነን። ኣይስኣና። ኣይስኣና። ክረኽባ ኣለወን። ኣይስኣና። እንታይ እዩ? እንድዒ። ዝኾነ ይኹን ምስላ እንዲ። እተን ኣንስቲ እንዳጎየ መሊሰን። ኣብቲ እዚ ምስላስ ኩላትና እምበር ሸዋሕዋሕ ኢልና። ናባና እዩ። ደይጽለካ። ኣንስቲ ኣይለምና ተለሚነንካ ኣይስኣና። ድሕሪ ሕጂ ተምጽዋ እዛ ምስላ። ጽቡቅ ግን፣ እቲ ዝጠፍአ እንተረሳዕካ መጽእ ኣሎ እንዶ። እወ። ከምታ ዝበልካያ ኮይና ሓደ ሰብ ክምልስ የብሉን ኢሉስ፣ እወ። ኩላ ምላሽ ኣብያ። ኣሁ ብራውን ዳይ ሻምፖ፣ ካፕታና ኦይል፣ ብላክ ጀሜይካን ኦይል፣ ሕሞር፣ ሕኛ፣ ቀይሕ ሱርን ካልእን ተዋጺኡ ዝተሰርሐ ሻምፖ ኮይኑ፣ ብሽበት ዝተበልዐ፣ ተፈጥሮኣዊ ሕብሩ ዘጥፍአ፣ ፈሳም ወይ እውን ሓመድ ዝመስል ሕብሪ ዝሓዘ ጸጉሪ ርእሲ ምስ ዝህልወና፣ ጸጉሪ ርእስና ካብ 15 ክሳብ 20 ደቓይቕ ብምሽባጥ፣ ወዛምን ወላህላህ ዝብልን ድሙቕ ሕብሪ ክህልዎ ዝሕግዝ ኦርጋኒክ ፕሮዳክት እዩ። ኣሁ ብራውን ዳይ ሻምፖ ምሉእ ብምሉእ ካብ ኣትክልቲ ተዋጺኡ ዝተዳለወ ብምዃኑ፣ ካብ ዝኾነ ይኹን ኬሚካልን ኣሲዲክ ፈሳስን ዝነጽሀ ኮይኑ፣ ምሉእ ብምሉእ ከም ሻምፖ ዘገልግል ብምዃኑ እውን ኣብ ቆርበት ርእስና ይኹን ኣብ ክዳንና ዝገድፎ ምልክት የብሉን። ኣሁ ብራውን ዳይ ሻምፖ ፐታና ዝተሰመየ ቅብኣት ስለ ዝውንን እውን ንዝተሰባበረ ብፎሮፎር ንዝተጠቕዐን ጸጉርና ናብ ንቡር ክመልሶ ይኽእል። ፍርያት ኣሁ ኣብ ኩሉ ናይ ሓበሻ ድኳናት ተዘርጊሑ ዝርከብ ኮይኑ፣ ብብዝሒ ከተከፋፍሉ ምስ ትደልዩ፣ ተጠቒሱ ብዘሎ ቁጽሪ ቴሌፎንና ወይ እውን ዌብሳይት ኣድራሻና ክትእዝዙና ትኽእሉ። ሕራይ እምበኣር ክቡራት ተዓዘብትና፣ ሕጂ ኸኣ ናብታ ትቕጽል ጸወታና ኢና ክነብል። እዛ ናይ ሕጂ ጸወታና፣ ገለ ካብ ፊልምታት ናይ ኤርትራ፣ ናይ ቀደም ፊልም ኣምጺና ኣብዚኣ ክንውልዓልኩም ኢና። ኣይትርእይዋን ኢኹም። ገለ ናይ ሓንቲ ደቂቕ ገለ ዲያሎግ ከስምዓኩም እየ። እታ ዲያሎግ ሰሚዕኹም፣ እታ ፊልም እንታይ ትበሃል ኣርእስታ? ኦኬ። እዋይ፣ ዝኸበደ ጸወታ እዩ ባይዘወይ፣ ንኺድ። ኧረ፣ እዚ ዝኸበደ ክኸውን ሕጂ። እተን ፊልምታት፣ ፍሉጣት ፊልምታት ተደይ ኮይነን ክኸብድ እዩ። እታ ሲንሲ ከም ዕድልኩም እዩ። ሕጂ ንኣብነት፣ ኣነ ሕልፍ ኣቢለ ክገብረልኩም እሽ፣ ኣጋጣሚ ኮይኑስ፣ ንኣርእስቲ ናይታ ፊልም እንድሕር ኣብኣ ኣላ ኮይናሲ፣ ሻሎም እንተኾይና ትብል ንበላ፣ ኣይመጽእን ትኸውን። ናይ ባድሻ ድምጺ ሳይጠፍአኒ። ሻሎም ትብል ዘረባ ተጸኒሓስ፣ ባድሻ ኩሉ እሞ ዘሎ። ዕድልካ። ዕድልካ እታ ሽም ገሊኦም ሻኡ ዝጸውዕ ኣጋጣሚ። ተረዲእና ጠና። ኣረ፣ ሞር ግን ናይ ቀደም እንተኾይኑ ኸኣ it's better። እወ፣ ናይ ቀደም ንዝክሮ ኢና፣ ምሽ ዶ? ሎሚ ናይ ቀደም ዘዕበየና እዩ ናይ ቀደም። ናይ ቀደም እዩ፣ ናይ ቀደም፣ ናይ ሕጂ ኮነ። ጽቡቕ፣ ናይ ሕጂ ብዙሕ እዩ። ቤላ፣ ቤላ፣ ናይ ቀደምካ ቤላ። ቦሎ ኢልካ ነዚ ናይ ሕጂ። ስለዚ ዋዓ ቦሎ ኢልካ ብዝገባ ጌርካ። እንጀራኻ ባዕልኻ። ናይ ቀደም ብመን ንጀምር? ሓቂ። ንኺድ፣ ናባኹም በጺሓና። ቁጽሪ 2 መሪጽካ ዶ? ብድሕሪኻ ኮይነ እታ ድምጺ ክውልዓልኩም እየ። እሺ። ሓንቲ ግዜ ድውልዓልኩም። ሓጺር ደቂቕ ደስምዓኩም። ኣብ ዕድልኩም ኣብ ዝበጽሓትኩም እየ። ሕጂ፣ ኣጥፊኤ ነይረ ድም ሰብኣይ። ዝኣትወሉን ዝወጻሉን ሰዓት ፍሉጥ ኣይኮነን። ቅድም ዝነበሮ ኣድራሻ ፈልጦ እየ። መብራት ዘላቶ ብርግጽ ፈልጦ እየ። ተስፋሃንስ፣ ኦ፣ ያ። ናይ ሰርጌንቲ። ኣድራሽኦም ሞቶ ኣለቃ ሸዋን ግዛውቱ ቀቢሩ። ምቁር መርዚ። ግዜ ኣለዎም ድዩ? ሰለስተ ዕድል። እወያ። I'm sure. እምቧእ። ኣታ በዓል ሳምሶም ተኪኤ ላይነ ገለ ዘለዋ ፊልም እያ ምስለኒ። ክንደግሞ ንኽእል እቲ ድምፂ? ድገመና በል። ኣርእስታ እየ ዝዝክር፣ ኣርእስቲ ሒዝና ኢና። ስለዚ እዞም ኣብዚ ስርሒት ዝተሓባበሩ ኣድራሽኦም ትፈልጡ ኢኻ። ባዶ 77? ሓንቲ ተሪፋትኩም ኣላ። ግደፊ ትፈትኒ። ሓንሳብ ሰሚዐ ክፈትኒ። ብፅኢታ እንዳ። ኣኽለካ። ሕልሚ ይኮነን ኣምሳሉ። ኮኔክሽን ቋንቋ ኣላ። ሻለቃ ሽዋን ግዛው። ግዜ። እሱ ናይ ደርጊ ፊልምታት እዩ። ሰለስተ እየን ትንፈተን ዕድል፣ ዋላ ንዓኹም ትፈልጦ። ክንፍትን ንኽእል ኢና? እዋ፣ ክበኩም የግድ። ኣታ ሳምሶም ተኪኤ ላይ ነገር ሻለቃ ሽዋን ግዛው። ኣብርሃም፣ ፈልጠ ሓሰብ ዕድል ክበካ? ኣብ ገዛ ዶ ቀተልዎ ሰብኣይ ገለ ሽዋን ግዛው እዩ። ጽቡቕ ሰብኣይ ረኺብዋ ኣሎ ኮላ ነብሳ። እዋ፣ ግን ሳምሶም ተኪኤ እኮ ደሎ ይመስለኒ። ኣርእስቲ ይዝክርኒ እየ። ሳምሶም ተኪኤ የለን ዝዓርክ። ክብል ጸኒሐ እንዲ ርእስቲ ደኣ። ኣምጻያ። ሰውራ ገለ ህልዋ ዶ ኾነ ወደይ? ዝዳ ዝክሩ እየ ጤና ሓወይ። ሓግዝ እየ ሶዚ። እዚ ሕማም ካብ ይብእሰካ ኣሎ። የሎ። ሓንቲ ተሪፋትኩም ኣላ። ሓደ፣ 10 ክፈቕደልኩም። ኣራይ። ሓደ፣ ክልተ፣ ሰለስተ፣ ሓደ፣ ክልተ፣ ሰለስተ፣ ሽዱሽተ፣ ሓደ፣ ክልተ፣ ሰለስተ፣ ትሽዓተ። ዝኾነ ጸውዕ 10 ከይበልኩ ከለኹ። በል በል፣ ዋይ። በላ፣ ሓንቲ ምረጽ ኣጆኻ። ምረጽ እስኪ ፈትን እስኪ ሓንቲ። ዘመን። እ? ዘመን። ዘመን። ታታታታም፣ ሙሉእ መልሲ። ታታም፣ ታታም። ኣበይ ዝከረ? ሙሉእ መልሲ። ፊልም እዩ። ጢኖ ኣርእስቲ ይሕዝ ነይረ ናይ ፊልምታት። ፊልም እኮ ክነግረካ ጸኒሕና፣ ናይ ፊልም ምዃኑ። ንስኻ? ምድረ ማያውያን። ዋይ፣ ህልም ዝበለ። 110። ታታታታም፣ ታታም፣ ታታም። ዳግማይ ህይወት፣ ዳግማይ ህይወት። ሰብኣይ። ዳግማይ ህይወት። በዛ ክላሲካል ካፌ እትያሳ። ዳግማይ ህይወት። ሸዋን ግዛው። ሸዋን ግዛው እንተኢልካ፣ ንድምፃዊት ሄለን ጳውሎስ ፋዘራ እየን ወይ ዝተረሸነሉ እያ እዛ ፊልም እዛ ታሪክ። ሸዋን ግዛው ከዓ ኣብ ገዛ ትቐትል። ኣምፂኻ እኮ እያ። ኣብ ገዛ ትቐትል። ኣምፂዋ እኮ እታ ሙቪ። እቲ ፊልም ዝክሮ እየ ፅቡቅ ገይረ፣ ኣርእስቲ እየ ዘይሕዞ። ኣብ ኢምፔርያል ድዩ መድሃኒት ወሲዱ ዝመተ? ኣብ ገዛ ዓዲሞም እንድዮም፣ ኣብ ኢምፔርያል ስእሊ ኣለዋ ፅቡቅ ኣላ። ግን ኣብ ገዛ ዓዲሞም ዝቐተሉ። ካራ ገይሮም ገለ ዝቐብርዎ ኣብቲ ካንሸሎ ገለ። ሰብኣይ። ናይ ሄለን ጳውሎስ ፋዘራ ታሪክ እዩ፣ ባይ ዘ ወይ። ስለዚ ነጥቢ ከሲሮም ኣለዉ ጋንታ ኒውካስትል። እታ ፊልም ዳግማይ ህይወት እያ ነይራ። ናይ ስነ ጥበባዊት ሄለን ጳውሎስ ናይ ፋዘራ ታሪክ ገለ ካብቲ ዛንታታት ዝነበረ። ሕራይ እምበኣር ክቡራት ተዓዘብትና፣ ሕጂ ኸዓ ናብ ጋንታ ማንቸስተር ሬድ ዴቭልስ ኢና ዘለና። ማንቸስተር ኣይኮነን፣ ጋንታ ቀይሕ ባሕሪ እዩ። ጋንታ ቀይሕ ባሕሪ ኢና። ቀይሕ ባሕሪ፣ ቀይሕ ባሕሪ። ሬድ ሲ ኸዓ። Red Sea camels of the tree of the country። ንኺድ። እንግሊሽ እኮ ሰብኣይ እኮ የዲ ማርያም። ናባኹም እየ። ኣስተውዕል ተቐዳዳማይ። ዋ። Don't mind. ዋ። Don't mind. ኣታ ጥዑይ። ደሓን እስኪ ተቐጽል ግደፍ እያ። እንታይ ቃንዚ እዩ ዝኸ? ፖርን እንዲኹም ወዲዕኩም። እንታይ ኮነ እዛ ዋላ ሓንቲ? ኣነስ ግርም ኢሉኒ ዘሎ ቢኒ ሓወይ። ገለ ደኣ ገይሩልካ ኣይኮን ሎምስ? እንታይ? እምበይ፣ እዚ መስተፋቕር ወዲ መስተፋቕር ዝበሃል ነገራት። ሰሚ ኸዓ ገለ ገለ እዋን እኮ። እንታይ ደኣ እሞ ክብል እየ? ቅድሚ ሕጂ ዓርኪ ነይርዋ ዶ? ኣይመስለንን። ንሱ ኸ ክምለስ ተኽእሎታት ኣሎ ድዩ? ሰለስተ ዕድል ስለ ዘለኹም እስከ ፈትኑ። እስኪ ድገመና እታ ጫፍ። እዚ እታ ድምፂ መወዳእታ፣ ማይክ እንዲ ምሽ ወዲ? ማለት ዝፈትዋ ድዩ? እንድዒ። ግን ኩሉ ኩነታታት ተሰናቢደ እየ በጃ። ሕጂ ተማሂሸ እየ ማለት ጥዕና። ኖ፣ ኖ፣ ግደፍ ኣብርሃም። ከምኡ ዲኻ? ደሓን ስቕ በል፣ ስቕ በል። እቲ ሰብ ፈሊጥካዮ ኣለኻ እንዲኻ? ንገረና። ስቕ በል። እታ ድምፂ ሓንቲ መወዳእታ ግዜ ድገመለይ ኣነ። እየ። ደስ ኢልክ ዶ? እንታይ እዩ ዝነበረ ርእስታ በጃኻሳ? ናይ ቀደም ፊልም ዲኸ? ኣይኮነን፣ ናይ ሕጂ። ዋ። ናይ ቀደም ምሽ ኢልኩምና? ማለተይሲ፣ ናይ ቀደም ክብለካ ከለኹ ሲ። ሓውካ ኺዱ እሞ። ኖ፣ ኖ፣ ሓንሳብ። ናይ ቀደም ኢልኩም። መሊሶም ከዓ ሕጂ ከዓ እንድሕር ናይ ቀደም ተኾይኑ? ማይክ ጽናሕ፣ ቴዲ። ወፋ፣ ናይ መዓስ ዓመተ ምህረት እዩ? ስማዓያ ንዓ፣ ስማዓያ ንዓ፣ ምስ ኣላ። በሊ ባዕልኽ መልሲ ሓራይ። ናይ ቀደም ተልኩም ኣነ ርእሰይ ኣብታ ቀደም እዩ ዘለኹ ሕጂ። ኖ፣ ኖ፣ ናይ ደርጊ ፓኖራማ፣ ናይ ደርጊ እንተ ይበልኩ ኣነ። ናይ ቅድሚ 2000 ዓመተ ምህረት ወይ ክሳብ 2008 9። ናይ ቀደም ደልኩምና እሞ ኣብ እሱ ናይ ቀደም ሓሲብናዮ እኮ። ናይ ቀደም እዩ። ተዋሳእቲ ረኺብክዮም ኣለኺ። ንኺድ። Oh my goodness፣ ብፍላይ ከኣ እዛ ፓርት እዚኣ። ብፍላይ ከኣ እዛ ፓርት ምሽ? ማይክ ፓኖራማ ሕራይ። ፕሊስ፣ ኦ፣ ሓንሳብ። ጽቡቕ ኣለኹ ከኣ ኣነ። ኣቢነር። ኣይኮነትን? ፓርት ምስታይ ነይሩ። ኦ፣ እሞ ንባዕለይ ጠፊኤ። ሄሎ። ሄሎ፣ መን ክብል? ሓርኽንስ ጨካን ትመስለኒ ነበርካ። ኣታ ኣዶኒ። ሕጂ ከ እንታይ ደሊኺ ክብልኪ? ብሰንክኻ ሓይል ነይረኒ። እዋ። ዘክር በል ገለ ሕራይ። እየ። ደስ ኢልክ ዶ? ውይ። እወ፣ ይፈልጥኒ። ዝኾነ ክብረ ወሰን ኣለዋ፣ ባይ ዘ ወይ፣ ኣብ ኤርትራ። ክብረ ወሰን ክብለካስ ብዝኾነ ነገር ፍልይ እዋ። ትብል። ሙቪስ ብዝኾነ ነገር እዋ፣ ፍልይ። ኣይትርእስታ ከማነይ ክስታይ። ሓንሳብ ጽናሕ። ሰለስተ ስለ ዘለኩም ዕድል፣ ሓንቲ ፈትኑ። እስከ ኣንክስኒ እስኪ። ካብዚ ሕጂ ዘለናዮስ ባክ በል ንእሽተይ። ሸዊተ። ድሕሪ 2010። ሸዊተ። እሺ በል፣ ኣንክስኒ ንዓይ። ኣንክስኒ እሞ ንዓይ ካብቲ ፊልምታት እንታይ እንታይ እናገበረ እዮም ገለ። ቴድሮስ ሓደ ከማይ ሓራይ። ሕጂ እቲ ፍትኑ። ኣንክስኒ ኣነ ኸዓ ክፍትን። ከመይ እሞ እቲ ዛንታ? ስለዚ ሰለስተ ዕድል ኣለኩም፣ ግዜ በሊዕኩም ስለ ዘለኹም፣ ሓንሳብ። ቅልጥፍ ቅልጥፍ ኢልኩም ፈትኑ። ዛረቡና፣ ዛረቡና። ሰለስተ ዕድል ኣለክ፣ ዝኾነ ፊልም ጸውዕ። ልክዕ ገይረ ዝኾነ። ካብ 2000 ተዋሳእቲ መን መን ኢልክ ኣለኹም? ሰብ ኢሎሞ፣ ባሕሪ ሰብ ኣይኮነትን። ደቀይ። ባሕሪ ኣይኮነትን፣ ሓንቲ ፈቲንካ ፍቕራዊ ድዩ ሃገራዊ? ፍቕራዊ። ሃገራዊ ድዩ ፍቕራዊ? ፍቕራዊ መልሳትካ። ኣዶና ኣፍቂርካን ጠሊምካን? ፍቕራዊ ከዓ ብዙሕ ርኢፈጥኒ ኢኻ። ኣላ ትፈልጥ። ሸዊተይ፣ እታ ጓል ፈሊጥክያ ኣለኺ? ኣይፈለጥኳን። እቶም ክልተ ወዳት። እታ ጓል ኣይፈለጥክያን? እታ ጓል ተደይ ፈሊጥካ? ክላስ ብቐደሙ። በቃ። ኣኽላ ኢሎም፣ ዓፀ። ሌላ፣ ሌላ። ሌላ። ሓገር ምምንጋር። ሌላ። ኣድያም ስብሃቱ፣ ኣድያም ቴድሮስ ብርሃነ። እንታይ ኣርእስታ? ሌላ። ነበረት ኣብ ሕራይ እምበኣር ክቡራት ተዓዘብትና፣ ናይ በዓል ኤሳው ሌላ እያ ትብል ነይራ። ሌላ ካብተን ኣብ ዩቲዩብ ዝበዝሐት ቪው ዝረኸበት ካብ ናይ ፊልምታት ናይ ሃገርና እያ። ስለዚ ናብቲ ናይ ቀደም ከይዶም ስለ ዝጸንሑ ኣይረኸብዋን። ሕጂ ናብ ጋንታ ቸልሲ ከይድና ኣለና። ጋንታ ቸልሲ ኣርባዕተ መሪጾም ኣለዉ። ኣርባዕተ ቁሩብ ከስምዓኩም እየ። ናይ ቀደም ሕጂ። ኣይ፣ ሶለ ክትምልስ እያ። በዓል ሴፍ ከዓ ምስኡ። ደሓን ኣቦ፣ ክትርዳእ፣ ኣነ ንኣማን ካብቶም ኣብ በረኻ ዘሎ መሳቱ ሓሊፈ ጠሚተ ይኹን። እዛ ንስደት ዝብገሳ ዘለኹ፣ እዛ ሸቐልቀለይ ብምዃና። ኣማን በረኻ ሕድሪ። ሙሉእ መልሲ። በቃ። ዝያዳ እዚ ኢና ዝበልናኻ። ሰባይ፣ ኣንፈት እንዲኹም ኢልኩም ጸኒሕኩም ኣብዛ ተኻታዕና እያ። ድምፁ። ኣርእስቲ ዘኪርናዮ። ባሲሎስ፣ በዓል ሕድሪ ኣንበልብሊ ገለ ኢልካ ምሳብ ከ? ኣይኮነ ፍርቂ ድምፂ። ብኸመይ ዘኪርካዮ እዚኣ? ካብ ሓንጎልካ ናይ ከማን። ባሲሎስ እሞ ፍርጣት እየን ሙቪ እኮ። ባሲሎስ፣ ውሑዳት እየን እተን ፊልም። ስለዚ ኣትሊስት እንታይ ድመሲልካ? ናይ ካልኦት ካራክተራት ዲያሎግ እንተዝህሉ። ሓራይ እምበኣር ክቡራት ተዓዘብትና፣ ጋንታ ቸልሲ ናይ ሙቪ ፊልም ሕድሪ ረኺቦም ኣለዉ። ስለዚ ናብ ካልኣይቲ ጅሮ ክንከይድና መስለኒ። ቁፅሪ ክንደግም? ዳግማይ ፈተነ። ክንደይ ኣሎ ቁፅሪ? ክንደይ፣ ክንደይ? ካብ ሓደ ክሳብ ክንደይ? ክሳብ ሽዱሽተ ማለት ድዩ? ሕጂ ካብ ኣርባዕተ ክሳብ ሽዱሽተ። ሓደ፣ ክልተ፣ ኣርባዕተ ተባሂለን። ሓሙሽተ። ሶሪ፣ ቅድም። ሓሙሽተ ኢልካ? ሓሙሽተ፣ ሓሙሽተ፣ ሕድሪ። ሓሙሽተ፣ ሓሙሽተ። ሕድሪ በፂሕዎም እዞም ብሩኻት። ሓሙሽተ። ኣስተውዕልታ ቀዳዳማይ መጻካ ኣለኹ። ሓሙሽተ። ሓሙሽተ። ሕጂ እዚ ዶ ናይ ቀደም ዶ ገለ ገለ ድበሃል ካብ ርእስኹም ኣውፅዎ። በቃ ዳርጋ ዝበዝሐ ኤርትራ ፊልም ዝረኣዮም ኣብቲ ሙቪ ውፅእ ኣብ ዝበሉ ዝረኣየሉ ዝነበረ እዋናት ዝተዘርግሑ ፊልምታት እዮም። ሕራይ። ናይ ደርጊ ክኸውን ይኽእል፣ ናይ 2010 ክኸውን ይኽእል፣ ክሳብ 2018 ክኸውን ይኽእል። 80 ሚእታዊስ ዝረኣናዮ እዩ ፊልም። በቃ ፍሉጣት እዮም፣ ማንም ሰብ ክፈልጦም ይኽእል። ኣታ ርእስቲ እቲ ሽግር እምበር እቲ ፊልምስ ደሓን እዩ ነይሩ። ጠሊማትኒ። ጠምጠም ኩሉ ዓርከይ መጀመርያ። ደይ ትኸውን ገርኩ። ሳውንድትራክ በሎ። ኣብ ሳውንድትራክ እንዲዮም ገይሮም ሂቦም። ካብ መገሻ ምስ መጻኺ ኣፍንጫኺ ቦቒላ ክትመጺ። እወ፣ ጽንሒ። እሙን ኣውቲስታ። ትኽክል። እሙን ኣውቲስታ ናይ ሓጎስ ካልእ ምሽ ነይርዋ ርእስቲ፣ ክልተ ርእስቲ ዘለዋ እዛ ፊልም ሓቂ? እሙን ኣውቲስታ? ዛራይት ካልእ። ዛራይት ድያ ነይራ ካልኣይቲ? ኣዎ። ትመሳሰል ኣለና። ዛራይት ካልእ እያ። ኖ፣ ኖ። ዛራይት ናይ ኖ፣ ኖ፣ እዛ ፊልምስ ገለ ሰላም ሰራሕታ እያ ዛራይት። እወ። እዚኣ እምበር ገለስ ነይርዋ እዩ ኣርእስቲ። እሙን ኣውቲስታ እያ ኣርእስታ። ኖ፣ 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 ኣውቲስታ ነይርዋ። ኮይኑ ይሰርሕ ሲዝን እዩ ነብዛ። ኧረ ካልኣይ ኣርእስቲ ነይርዋ። እወ። ገለ ነይርዋ እዩ። ገለስ ኣርእስትስ ነይርዋ እዩ። እወ። ንዓ እንዲ ክደሊ ጸኒሐ፣ እቲኣ ኮሊለ የምጽያ። ስለዚ ሙሉእ ነብሲ እሙን ኣውቲስታ ናይ ሓጎስ ወልደገብርኤል ሲዝን እያ ነይራ። ናባኹም ክንከይድ ኣሕዋት። ስለዚ ሰለስተን ሽዱሽተን እየን ተሪፈን ዘለዋ። ቁጽሪ ምረጽ። ምረጽ። ሽዱሽተ። ሽዱሽተ። ሽዱሽተ ኢሎም ኣለዉ። ሽዱሽተ እንተኢልና ኸኣ እንታይ እያ ትኸውን ዘላ ኣሕዋት? ከምቲ ኩሉ ግዜ ኣብ ቀጻሊ መደብና ንብሎ፣ እታ ፊልም ብጎቦ እዝንኹም ከስምዓኩም እየ። ተገጠምጥማ ቦታ እያ እሳ መጀመርያ። ከምኡ እያ ትኸውን። ኣታ ብጥዑይ በጃ ሕጂ። ስነ ስርዓት ግበር። ባዕሉ እዩ ድውላዕ ደሎ መስለኒ እዚ መንእሰይ። ታታ ኢኹም ኣብ ሳውንድትራክ ትብሉ። ኣሕዋተይ ይናፍቐን። ቃንአን ኣብ እዝነይ ይቓልሕ። ኣለዋ ዶ የለዋን ዶ? እዚኣ መረብ ትኾን መሰለኝ። ከምኡ እዩ። እዋይ። ደላይ ጽቡቕ ጽቡቕ ኣይሓስብን እዩ። ሞራል ጥራይ። ስዒድ ኢሊ። ዝበዝሕ ሽግር ከኣ ንግዜ ምሃብ። ሓግዝኒ እዚኣ። ፈልጣ። ክንደይ ዕድል ኣለና? ሰለስተ ዕድል ኣለና። ከመይ ዲና? ኖ፣ ኖ። ኣይኮነትን? ጽንሒ፣ ጽንሒ። እስከ። ክሕግዘኩም። ተዛረቢ። እዚ እኮ ብሰላም ሓፍተይ ኣይተጀመረን። ኮይኑ ተጋግያ። ሕጂ ከመይ ጌርና ክንሕግዛ ከም ዘለና ጥራሕ ንሕሰብ። በቃ፣ ብዙሕ ዘረባ ካልእ ኣለኪ። ኣዝማሪኖ? ክልተ ዕድል፣ ሓንቲ ተሪፋትክላ። እቲ ወዲ ኸኣ ኣይኣመነላን። ኣይኣመነላን? ውጽለይ ደሓርለይ። ውጽለይ ደሓርለይ። እንድዒ። ዋይ። ትዕግስቲ ዶ ትኸውን? ኖ፣ ኖ። እታ ፊልም ጽቡቅ ገይረ እየ ዝፈልጣ። እዋ። ወላ ደራሲያ ፈልጦ። ዕድል ሓንቲ፣ ክልተ ዕድል ሂቦም። ክልተ ዕድል ኣለኩም ገና። እታ ሓንቲ ተገዲፋ ክልተ ዕድል ኣለና ብሕጂ? እንታይ ድበሎ ፌር ደኣ እዚ? ከመይ ድማ ኣንቶም ሰባት ክትብኦም ፊልምታት ዲኹም? ኣነስ እምበር። ባይዘወይ ጽቡቅ ኣለኻ እንዲኺ፣ ግን ርእያ እሞ ሓንቲ ኸዓ ክውሰኪ ካልእ እስኪ። በዚኣ ተዘኪርክያ ማለት እዩ። ኣንተ ርኣኻን መስለኒ። ኣነስ ነዘን ፈናጅል ዒንቲ ገለ ክጽረየልኪ ኢለ እንዳ ኣለ። ጉዕ ጥራሕ ሃባ። ዝግኒ ድያ ምሳሕ? ኣይትቐጽሊ፣ ርድእ እያ፣ ተጠሚራ ርድእ። ኣዃን ዘይ። እዚ ርዱእ። ዳያረ ዘረብኣ። በዛ ነገር ኣቢሉ። እታ ፊልም ርኢኻ? ኣብቲ ከመይ ዲና ሃይ ስኩል ገለ ዝወጻሉ እያ እታ ስራሕ። ምሽ? ጽቡቅ ኣለኹ ደይ? ብጣዕሚ ጽቡቅ ኣለኽ። ማለተይሲ እቶም ክሪው ንሶም እዮም። ኦኬ። ፍልጥቲ ፊልም እያ ባይዘወይ እዚኣ ኸኣ። ግን ግምታትኪ ጽቡቅ ኣለኽ፣ ትረኽብዮም ስለ ዘይከኣልኪ ጥራይ ሽግር ዘሎ። ኣነ ሰራእኳን ኦሮማይ። እወ፣ ኣርእስታ እንታይ እዩ ወደይ? ወላ ንዓኹም ኣርእስታ ጠፊእኩም? ተሪኢኻ ቀሊል ኮይኑ ዝስምዓካ ማለት እኮ እዩ። እንታይ ደኣ? እታ ፊልም ክትመጸካ። ኣብ ኢድካ ስለ ዘሎ እኮ። ወላ ንዓኹም ድዩ? ኦ፣ እሞ ካልእ ክሕግዘኩም እዩ። ካላስ ኦሮማይ፣ ተደራር። እንዴ። ተደራር ብላ ዓድና እወ፣ ንገረና፣ ባዕላ ትፈልጥ። እዚኣ ኸዳ እስከ ሓንቲ እንደኾነ። ሳያ ኸትኾን ደጊመኩም እምበር። ካብ መረብ ወጻእ ዘላቶ ካስት ኣስማዓኒ። ግዜ ወዲያ? ጽናሕ፣ ግዜ የብላን። ተቀመጠ። ዋ፣ ኣርእስቲ እንዲያ እናተነሰና። ናይ ሞትን ገለን ድዋዕለኩም ንዓና ኸዚ ውዕልና። ናይ መምህር እንዲያ። ኣነ ዝክረ እታ ፊልም። ኣይፈልጦን ኣነ ዝዋዕ። ኣይረኣኽዎ እንዲ ረኣኽዎ ከመይ ኢለ እሞ ክግምት ከማን ኣይክእልን እየ። ናይ ወዲ መምህር። ናይ መምህር፣ ናይ ወዲ መምህር። ሄይ፣ ሄይ፣ ሰቆል ባ ግዜ ተወደን እኮ። ተወዲኡ ኢሎም እኮ በዚ። ሓንቲ ፈትን ናይ መወዳእታ። እንድዒ በቃ። ዋ፣ ጨነቕ ባጭ ክታይ ጨነቕ ኣለኪ። በኣሳ፣ እንድዒ። ከመይ ዲና? ስለዚ ግዜ ከይዳ ኣላ፣ ተደራሪልኩም ኣለኹም? ኣይትፈትኑን ኢኹም? ናይ መምህር ወልዳይ ምዃና እታ ፊልም ትፈልጣ፣ ናይተን ሰለስተ ኣዋልድ፣ ገለ ኣርእስቲ ድያ? ገድሰና እምበር ጽቡቕ ረኺብኪ ኣላ። እወ፣ ናይ መምህር ወልዳይ። መምህር ወልዳይ። ዋ፣ ናይተን እታ ሰለስተ ኣዋልድ ዝወለደ ኣቦ። እወ። ህያብ ፈጣሪ። እወ፣ መምህር ስኩል ሻዕ ከዕለን። ኣራይ እምበር ኮና ተዓዘብትና፣ እዛ ዝጸንሐት ሙቪ ህያብ ፈጣሪ እያ ነይራ። ጋንታ ሱዘይ። ደይርስካ መልስ ነጥቢ ይረኸቡን ኣለዉ። ናብታ ዝቐጽል ናይ መወዳእታ ጸወታ ናባኹም ኢና ክንከይድ። ሰለስተን ሽዱሽተን ስለ ዝነበረ፣ ቁጽሪ ሰለስተ ግድነት ናብኦም ክትከውን ስለ ዘለዋ፣ ናባኹም ክንመጽእ ኢና። እው፣ እዚኦም ከ ኣባላቶ። ተፈሊጠ። ሕድሪ ገለ ነቲ ጥዑይ ጥዑይ ነዚኦም ሂብኩም ገለስ፣ ዋይ። ቁጽሪ እኮ ባዕልና ኢኹም መሪጽኩም እምበር ንሕና መሪጽናልኩም። ጥዑይ ጥዑይ። ኣነ ደይ ደሪሰ እያ ሓድሪ። ጽቡቕ ንዓና ድዩ? ጸጽቡቕ ንዋና ገዛ እዩ። ንኸይድ በሉ። ሓደ፣ ክልተ፣ ሰለስተ። ነቲ ንስኻ ጥራይ ትፈልጦ ሓቂ። በቃ ጽቡቕ ኣይምልስዋን እዩ። ኣይኣምንዎን እዮም። ካብ ንዘይኣመንዎ ምዝራብ ከኣ ድምጺ ባ ግበረላ። ኣብ ውሽጠይ፣ ንዓም እንዲ። ኣብ ውሽጠይ ሒዘዮ ክጓዓዝ ይሕሸኒ። ኣብ ውሽጠይ ዓቂበዮ ክጓዓዝ ከኣ። እንታይ እዚ ውሽጠይ ውሽጠይ ጥራይ ድብል? ስም ቀይረላ። ሞኖሎግ ጥዕም። ንኸይድ። መልሱ እባ። ኣሕሊፍካ ስማዓና፣ ካልእ ንስኻ። ሲናት፣ ካልእ ሲናት። ኣሃ፣ ጠቕላላ ኣይሓዝኩምን? ንዕኦም ናይ ይምልከቶም። ንዓና እኮ ይምልከተና እዩ፣ ዋላ ዘፍሊጥና። እሶም ከ እምበር፣ ዋላ ሓንቲ ኣይሓዝኩምን? እዋ። ዋላ ተዋሳኣይ መን ይፈለጥኩምን? ኖ፣ ኖ፣ ተዋሳኣይ ተዋሳኣይ ፈሊጥናዮ፣ ባርሻ። መን ድዩ? ባርሻ። ሞ ተዛረቡ እባ። ኖ፣ ኖ፣ እቲ ንሽ ኣሕሊፍካ ስማዓና ከም ተስምዖም ጸናሕ። ኣረ፣ ኣረ፣ በቃ ይደልካ ኣሎ። ከምዚ ናትና ድምፂ ድለየኒ። ገጠምጠም ግደፈና። ገልጠምጠም። ምውታን ይሁን ገጠምጠም። ውየ። ናይ ሕጂ ድዩ ናይ ቀደም? ግደፊ፣ ስቕ በሊ። ኖ፣ ናይ ቀደም ድዩ ናይ ሕጂ? ናይ ባሻ ጥራይ እንድዩ ደስማዓና ዘሎ። ንሳ ጥራይ ኣስማዓም ዲኻ ተባሂልካ ጢኑ? ካብ ናይ ባሻ ኣውጻና፣ ፕሊስ። ኣረ፣ ካብ ጽርግያ ቆልዓ ኣሪኻ ኣምጻለይ ኢለካ። ደሓን ጽባሕ ኣይተመልስ ከምጸልካ። ስማዕ፣ መውስቦ ምሳና ቀሊል። ኣቦሓጎታትካ ከኣ መራሕትን ሽሞኛታትን። ወይ፣ እዚ መን እዩ? መውስቦና ከኣ ንጹር። ጣዕመ። እሞ ናይ ሽሞም ኣይኮነን ደድልየና ዘሎ ዝሓፍተይ። ኣርእስቲ እያ ተድልየና ዘላ። እዋ፣ እታ ፊልም ድሂልኒ ዘኪርክያ? እንድዩ። እታ ፊልም ዘኪርክያ ዲኻ? ድሂልኒ እኮ። ነንታ ፊልም ዘኪርክያ ዶ? መንቃየር። እስከ ወዲ፣ እስከ ጽናሕ፣ እስከ ኣነስ ጽናሕ፣ ድሂለኪ? ጽናሕ። ወይ ሰዓት ትኸደና ኣላ። እሞ ሕራይ። ሕራይ። ሕሾኽታ እዩ ዝስማዓኒ። ፍቕሪ ሰማያዊ? ቧዕ! ሰብኣይ። ሰብኣይ ኸ ፍቕሪ ብእውነት ናይ ሰማያዊ። ወላ ከመይ ደኣ ኣትይዎ እዚ? ፍቕሪ ኣለኹ። ወማትስ በየን ክረኽባ እንዴን ክብል ጸኒሐ። ባርሻ ምዃኑ ተዋሳኢ ፈሊጥካ ተዘይመጽያትልካ እታ ፊልም ብኻልእ ኣይትመጽኣልካ። ኣብኣ ከኣ እቶን ናይ ድምጹ ከኣ ዳሕራይ ደጋጊምዋ ቁሩብ ኣብ ካልእ ፊልምታት እምበር። ኣብ ካልእ ፊልምታት ትጥቀመሉ ስለ ዘሎ። ትጥቀመሉ እዩ። ኣብታ መጀመርታ ምስ ናይ ባርሻ፣ ናይ ባርሻ ምስ ኣስሚዐዮም፣ ናይ ባርሻ ጥራይ ጌርካልና ኢሉኒ። ኦይ፣ እዚ ወዲ ኣይፈልጣን ኢለ። ምኽንያቱ ብኣ ጥራይ ካብታ ፊልም ትፈልጣ። እዋ። እንታይ ዲኻ ትደሊ ኸኣ? ንኣብነት ባርሻ ብዙሕ ፊልምታት ስለ ዘሎ፣ ቶናሊቲ ኸኣ ብዙሕ ስለ ዘሎ፣ ናይ ካልእ ሰብ ድምጺ ተስሚዕካዮ። ሩታ መርሃዊ ንኣብነት ተሰሚዕዋ እቲ ሰብ እንታይ ይብል? እወ፣ ተምጺኻሉ ግን ቀልጢፉ ምረኸባ ነይሩ። ኣሃ፣ እዚኣ ፍቕሪ ሰሚያ። ካብቲ ካልእ ፊልምስ ምፈለየኒ ባርሻ ማለት እዩ። ዓረ እምበኣር ክቡራት ተዓዘብትና፣ እዚ ዝጸንሐ ናይ ምፍላጥ ናይ ቀደም ፊልምታት ናይ ሃገርና ወይ ከኣ ካብተን ኣለዋ ዝበሃላ ፊልምታት ናይ ሃገርና ወጺአን ዝነበረ ጸወታ ኣብዚ ወዲና ኣለና። ናብታ ትቕጽል ጸወታ ከብለኩም እየ። ክሳብ መወዳእታ መደብና ክትከታተሉና ብትሕትና ንሓትት። ከምዚ ኢልና ብዲኮር ማዕሪግና ንኽንውዕል ዝገበረና ዮናን ዲኮር፣ ዮናን ዲኮር ንመርዓ፣ ንጥምቀት፣ ንሕጸ ኮታስ ንድኾነ ዓይነት ድግሳት ብዲኮር ማዕሪግኩም ክትውዕሉ ምስ ትደልዩ ዮናን ዲኮር ይኹን ምርጫኹም።